سلام معكم كلاتكم أبلات إريتريان كوميونيتي إيكاك كمون تأمات وكالجاري أنا لو ما عندي مساهم زلخو يوناس أنا لو مي كزارة بلومات زلخو نجار انتايو كم تخلاتنا أبلات النفلتو نعلت عصرت شوعات تحساس نيزور حز مالتيو نعلت عصرت شوعات إريتريان كوميونيتي مس أبلاتو عمتاوي annual general meeting عمتاوي أخيبا كايد مخانو أقدمو بسلافة مجدتات ب SMS كمون بميل كحبر تانيحي سلازي بزعباتي قدمينا صبينا زلو أخيبا انتهي مسل عندنا دما بمسرت ناي أبالات طلب أتي تسليدو زمصة ميل ወይ እቲ ድራፍትድ ባይሎሲ ብቋንቋ እንግሊዝ ስለ ዝኾነ ናቱ ገለ መረዳእታ ክህልወና ብትግርኛ እንተዝግበር ዝብል ሓሳብ ዝመንጨወ ካብ ኣባላት ስለ ዘሎ ንዕኡ ንምግባር እዩ ኣብዚ ብመጀመርታ ግና ክሕብሮን ከፍልጦን ዝደሊ ነገር እንተልዩ እቲ ሎሚ እቲ ድራፍት ኮይኑ ኣብቲ መዓልቲ ኣብቲ AGM ወይ ኣብቲ ዓመታዊ ኣኼባ ክቐርብ ተሓሲቡ ዘሎ ድራፍት ዝኾነ ባይሎ ስለዚ ፕሮፌሽናል ምትርጓም ኣይኮንኩን ክገብር ፕሮፌሽናል ተርጓማይ እውን ኣይኮንኩን ግን ሓፈሻዊ እቲ ሰብ ኣብቲ መዓልቲ መፅኡ ብዛዕባ እቲ ክፀድቕ ተባሂሉሲ ከም ሓሳብ ቀሪቡ ዘሎ ድራፍት ዝኾነ ባይሎ ግን እቲ ሰብ ሓፈሻዊ ርድኢት ክፀንሖ ቅድሚ እቲ ኣኼባ ምምፅኡ እሞ ኣብቲ ግዜ ኣኼባ ድማ ተመልኪቱ እዚ ዝተምሰል ዝኸውን እዚ ከዓ ከምቲ ተትኸውን ኢሉ ሓሳባቱ ንክህብሲ ኣቀዲሙ ኢንፎርም ኮይኑ ንክፀንሕ እዩ ብምሉኡ እቲ ባይሎ ናብ ሜይል ናይቶም ኣባላት ተላኢኹ ዘሎ ማለት እዩ ስለዚ ንዑ ኢና ሎሚ ክንገብር ድሕሪ ኣኼባ ምስ ተገብረ እቲ ዝፀድቕ ባይሎ ምስ ፀደቐ ድማ እቲ ግቡእ ትራንስሌሽን ወይ ድማ እቲ ግቡእ ምትርጓም ፕሮፌሽናል ምትርጓም ተገይርሉ ናብ ኩሎም ኣባላት በቲ ዝምችኦም ክርድእዎ ዝኽእሉ ቋንቋ ዝዝርጋሕ ክኸውን ምዃኑ ተሓቢሩ ኣሎ ካብቲ ኮሚዩኒቲ ስለዚ ነዚ ነገር እዚ ኢና ሎሚ ክንምልከት ማለት እዩ ኣብዚ ዘሎ ሓፃር ዘላትና ናይ መግለፂት ግዜ ኩላትና ብፅሞና ክንከታተል ብትሕትና ዓድመኩም እሺ ያኔለይ بمجمرتا أبز قدامي قد كم نريو زلنا the Eritrean Canadian Association of Calgary notice of annual and special meeting of the society بلالو زي بمولو زابون لانري أزلنا باكيج تاب بميل أبيلا ننا بيتكم زبزحتكم باكيجنا كنري مالتيو تمجمرتا حبريتا يزلو the annual and special meeting of the members of the Eritrean Canadian Community Association of Calgary, a society incorporated under the laws of Alberta. The society will be held virtually مالتيو at myecog.com أبتناتنا website كم ساعة حدا جميرو دحر قطر جميرو زلوا بعلة ديسمبر 17 2023 ولا له مالتيو فلذا أخي باسي لا تعسرت شوعات ديسمبر 2023 كم دحر ساعة حدا قدر النحار زلو أبتناتنا ويب سايت myecog.com زبل أو بو أونلاين لقنا in person بوتا تحبيرو دما بأكل دما كجبري مالتي أبتا أخيبا كجبر تباهيلو حاسي بزلو أجندات دما زيم قدامي to receive and consider of the financial statements of the society for the year ended January 30, 2023
جون يريتا جون 30 جون 30 2023 كساب شعو زلو تناي عمت فاينانشال ستيتمنت تصاب ناي جنزب ناي فاينانس حدا أجندا خوني تكالي أجندا قطري دايركتورات نايتي كوميونيتي وي أما حدث نايت كوميونيتي ناب شدشتا نمقبار اتصال سيد ما زم تطعيشهم زلو سبات نتي ناي دايركتور بوتا وي دوما نايتي ناي بورد ممبرز بوتا نخمرصو تداليوم زلو سبات እንደገና ድማ رابعاي مزع عمت زي سي auditors audit ዝገብሩ audit ክስታይ ዝገብሩ ሰባት ንምምራፅ ካልእ እቲ ዝፀንሐ ስራሓት ፀብፃብ ናይቲ ክኸይድ ፀንሐ ኪዳት ናይቲ ኮሚኒቲ ዝቐርበሉ ክኸውን እዩ እቲ ካልእ እቲ ሎሚ ንዘራርበሉ ዘለና ገለ ሓፈሻዊ ሓሳብ ክህልወና ንብሎ ዘለና ድራፍት ኮይኑ ዘሎ ኣለሲ ከም ሓሳብ ቀሪቡ ዘሎ ሓድሽ ባይሎ ንዕኡ ተዘራሪብካ ንዕኡ ንምፅላኡ ክኸውን እዩ እቲ ኣኼባ ማለት እዩ ከምታ ቀዲመ ዝሓበርክኹም እቲ ኣነ ዝህቦ ሓሳብ ሕጂ ሓፈሻዊ ጀነራል ኮይኑ ብደቂቁ ፕሮፌሽናል ዝኾነ ትራንስሌሽን ኣይኮንኩን ዝገብር ዘለኹ ድራፍት ስለ ዝኾነ እቲ ሓፈሻዊ ሓሳብ እንታይ ይመስል ዝብል ኢና ክንርኢ ማለት እዩ ድሕሪኡ ግና እቲ ኣብ ዝፀንሐ ባይሎ ንሱ ተኣልዩ ዝሓድሽ ባይሎ ብመሰረት እቲ ናይ መንበርስ ሓሳብ ምስ ሃብሉ ምስ ፀደቐ ብድሕሪኡ ብግቡእ እቲ ኦፊሻል ወይ ፕሮፌሽናል ዝኾነ ትራንስሌተርስ ምትርጓም ተገይርሉ እቲ ሓበሬታ ክወሃብ እዩ ማለት እዩ ስለዚ እዚ ነቲ ኣኼባ ዝፅውዕ ሪዞሉሽን ናይቶም ክስታይ እዩ ነይሩ ማለት እዩ ካብዚ መቐፃል ኣብቲ ቀዳማይ ገጽ ናይቲ ዝተሰደደ ሸጁል ኤ ማለት እዩ ባይሎስ ኦፍ ዘ ኤሪትሪያን ካናዲያን ኮሚኒቲ ኣሶሲዬሽን ኦፍ ካልጋሪ ኣርቲክል 1 እቲ መጀመርታ ዓንቀጽ ዘሎ እቲ ኢንተርፕሬቴሽን ዝብል እዩ እቲ ኢንተርፕሬቴሽን ናይቲ ኣብኡ እቲ ባይሎ ተጠቂሶም ዘለዉ ቃላት መብርሂ ተባሂሉ እዩ ኣብኡ ብዙሕ ናይቲ ቃላት ዲፊኒሽን እዩ ስለዚ ብዙሕ መግለፂ ኣብኡ ደይከድልየና ክእል እዩ ሓፈሻዊ ግን እቲ ኣክት ዝብል ዘሎ እቲ ነቲ ኮሚኒቲ ናትና ወይ ናትና ኣሶሲዬሽን ዘመሓድረው ሕጊ ንምባል እዩ እቲ ኣኑዋል ጀነራል ሚቲንግ ዝብል ዘሎ ድማ እቲ ዓመታዊ እቲ ኮሚኒቲ እቶም ሓደርቲ ናይቲ ኮሚኒቲ ምስቲ ኣባላት ይህን ዝበሃልሉ ናይ ኣኼባ ክስታይ ካብ ምዃኑ እንዳበለ ቦርድ ቢዝነስ ዴይ ባይሎ እንዳበለ ነተብኡ ዘሎ ቃላት ዝገልፅ እዩ ስለዚ ንሱ ሓፈሻዊ ርኢና ክንርድኦ ንኽእል ኢና ዝብል እምነት ኣለኒ ቀፂልና እንሪኦ ብዛዕባ እቲ ካልኣይ ኣርቲክል ከዓ እንታይ ሒዙ ዘሎ ሽም ናይቲ ናትና ናይቲ ኣሶሲዬሽን ናትና ማለት እዩ ናይቲ ማሕበረኩም ናትና ሽሙ እቲ ሬጅስተር ኮይኑሉ ዘሎ ኦፊስ እንደገና እቲ ናቱ ፍሉይ መፈለጥታ እቲ ሲል ዝበሃል ማለት እዩ ይሒዙ ዘሎ ኣንቀጽ 2.1 ከምቲ ንሪኦ ዘለና እቲ ኮሚኒቲና እቲ ኣብ መንግስቲ ዝተመዝገበ ሽሙ ኤሪትሪያን ካናዲያን ኮሚኒቲ ኣሶሲዬሽን ኦፍ ካልጋሪ ዝብል ሽም እዩ ዘለዎ እዚ ድማ the registered office shall be located at such place within Alberta as determined from time to time by the board. ስለዚ ኣብ ውሽጢ ኣልበርታ ዘሎ ፕሮቪንስ registered ዝኾነ እዩ ተመዝገበ እዩ ማለት እዩ እንተነጥብ 3 ሲል ዝብል ዘሎ ድማ እቲ ናትና ኮሚኒቲ ወይ እቲ ናትና ኣሶሲዬሽን the society may have a seal such design as may from time to time be adopted by the board ብላሎ ሓፈሻዊ ዝብለና ዘሎ እንታይ እዩ ቲ ኮሚኒቲ ናቱ ፍሉይ ዝኾነ መለለይ ማሕተም ሲል
سبيشال مارك فولي زخونه مفلطታ مارك كم زلوا يو تسالساي انقص بزعبا ممبرشيب يزارب سالساي انقص بزعبا ممبرشيب يزارب አለው ኣብዚ ድማ እንታይ ዝብለና ዘሎ ተቀዳማይ እቲ ቀዳማይ አንቀጽ ክላስስ ኦፍ ሜምበርሺፕ ዓይነት ሜምበርሺፕ እንታይ ኣሎ ንዝብል እዩ ንሱ ከዓ ኮሚኒቲና ሓደ ዓይነት ሜምበርሺፕ ጥራይ ዘለዎ ሲንግል ክላስ ናይ ሜምበርሺፕ እዩ ዘሎ ኩሉ ሜምበር ዝኾነ ድማ ዝተፈላለዩ ናይ ሜምበርሺፕ ቦታታት ወይ ናይ ኣባልነት ቦታታት ይብሉ ሓንቲ ዓይነት ኣባልነት እያ ዘላ ማለት እዩ ሰለስተ ነጥቢ ክልተ ድማ ብዛዕባ እቲ ሜምበርስ ብዛዕባ እቶም ኣባላት ይዛረባሉ ማለት እዩ ኣብኡ ድማ እቲ ኣባል ዝኸውን ከመይ ዝበለ ወይ መን እዩ ንዝብል ድማ ዝኾነ ሰብ ኣባል ክኸውን ይኽእል እዩ ዝኾነ ሰብ ኣባል ክኸውን ይኽእል እዩ እቲ ረቑሒታት ግና ነዚ ረቑሒታት ክሳብ ዘማልአ ዝብል ሓሳብ ኣሎ ንሱ ድማ እንታይ እዩ ኣብ ካልጋርን ከባቢኣን ዝነብር ንዕላማን ሸቶን ናይቲ ኮሚኒቲ ዝርዳእ ካብ 18 ዕድመ ድማ ንላዕሊ ዝኾነ ካብ 18 ዕድመ ንላዕሊ ዝኾነ እዚ ሓደ ካብቲ ረቑሒታት ማለት እዩ ተጠቂሶም ኣለዎ ኣብ 4-5 ገይሩ ቢልወሎ ከፊልወሎ ማለት እዩ ድሓር ከዓ pay the membership fees required for a member if any ኣባልነቱ እቲ ናይ ኣባልነት ዝሓቶ ክፍሊት ድማ ብግቡእ ዝኽፈል ክኸውን ማለት እዩ እቲ ራብዓይ ድማ have been approved by the president or vice president to become a member ሓደ ካብቲ ረቑሒታት ድማ ከምቲ ዝበልናዮ ኣብ ካልጋሪ ዝነብር ነቲ ዕላማ እቲ ኮሚኒቲ ዝርዳእን ዝቕበልን ኣባልነት ናይ ኣባልነት ክፍሊት እቲ ዝሕተቶ ዘማልእ እንደገና ካብ 18 ዕድመ ንላዕሊ ዝኾነ ምስ በልና እቲ ሓደ ረቑሒታት እንታይ እዩ እቲ ኣባል ክኸውን ዝተመዘዘ ሰብ ድማ በቲ ፕሬዚደንት ዘለዎ ወይ ድማ በቲ ቫይስ ፕሬዚደንት በቲ ኣመሓዳሪ ወይ በቲ ምክትል ኣመሓዳሪ ቅሬታ ብኡኡ approved ዝኾነ ክኸውን ዝብል እዩ ካልእ ኣብ አንቀጽ 3.3 ዘሎ ድማ መሰል ናይ ኣባል ዝብል እዩ ኣባል ዝኾነ ዘበለ ኩሉ ድማ እዘን ክልተ መሰል ኣብ ዝተገሊፀን ዘለዋ ንክህልወኦ ዝብል እዩ ንሱ ድማ receive notice of and to attend any meeting of the members ሓደ ናይ ኣባላት ኣኼባ ዝህልወሉ ግዜ ክሳተፍ ከም ዘለዎ ድማ ሓበሬታ ክበፅሖን ክሕበርን መሰል እዩ እቲ ካልኣይ ድማ exercise other rights and privileges given to members in this bylaws ኣብዚ bylaw ተዋሂቡ ዘሎ ነቶም ኣባላት ዝምልከት መሰል ተባሂሉ ኣብቲ ሕጊ ክጸድቕ ተባሂሉ ዘሎ ድማ ኩሉ ከም ዝምልከቶ እዩ ዝገልጽ ማለት እዩ እቲ ንኡስ አንቀጽ ካልእ እንሪኦ 3.4 ድማ ብዛዕባ ቮቲንግ ዝምልከት እዩ ማለት እዩ ወይ ድማ ብዛዕባ ምርጫ ዝምልከት እዩ እቲ ኣባልሲ ኣብ ምርጫ ዘለዎ መሰል ዝብል እዩ ንሱ ድማ ኩሉ ኣባል ነፍሲ ወከፍ ኣባል ማለት እዩ ኣብ ዝኾነ ዝግበር ምርጫ ናይ ሰባት ክኸውን ይኽእል ናይ ዝተፈላለዩ ነገራት ክኸውን ይኽእል ኣብኣ ሓደ ድምፂ እዩ ዘለዎ ሓደ ኣባል ሓንቲ ድምፂ ኣላቶ እቲ ውሳኔ ድማ ብብዝሒ ምርጫ ወይ ብብዝሒ እቶም ዝመረፁ ሰባት እዩ እቲ ውሳኔ ዝውሰድ ማለት እዩ ካልእ ብዛዕባ absentee voting ወይ እንድሕር ደኣ እቲ ሰብሲ ኣብቲ ቮት ክገብረሉ ዝግባእ ግዜ ክርከብ ዘይክእል ኣካል እንድሕር ተኮይኑ ኣብ ክንዱ ብፕሮክሲ
كمرز بروكسي مالتي بفقاد نايتا أبالتي بفقاد نايزي كمرز مسل زلو أبال بناتو فقاد كالسب كمرز أب تحت سبيسيفيك زخون أب ستوسنا كونديشنز أب ستوسنا كونتات يوزي تي بورد تعابالن زوسنو يخون مالتي قد بخالسب مخنيات دما كمرز مسل ኣለዎ ማለት እዩ ኣብኡ ሰፊሕ መግለፂ ገይሩሉ ንዕኡ ብዝምልከት ብዛዕባ ኣብሰንቲ ቮቲንግ ዝብል ዘሎ ከም ዝበልኩኹም ዲቴይል ኣይክገልፆን እየ ሓፈሻዊ ሓሳብ ግን ክህበኩም ስለ ዘለኒ እዩ እቲ ካልእ ንኡስ ኣንቀጽ ኣብ ትሕቲ ናይ ኣባልነት ዘሎ 3.6 ድማ ብዛዕባ ናይ membership term ዝብል እዩ ማሲ ተኣባልነትካ ሳብ ክንደይ ኢኻ ትሕድሶ ዝብል እዩ እዚ ድማ ዓመታዊ እዩ ግን እቲ ቦርድ ከዓ ካልእ ውሳኔ ብዛዕባኡ ክገብር ስልጣን ኣለዎ ዝብል እዩ ቀፂሉ ዘሎ ብዛዕባ ናይ membership fees ወይ ድማ ናይ ኣባልነት ክፍሊት ብዝምልከት ድማ ነዚ ክፍሊት እዚ ሰት ዝገብር እቲ ቦርድ እዩ እቲ ቦርድ ከዓ ዝውስኖ ማለት እዩ ካልእ ንኡስ አንቀጽ ዘሎ ብዛዕባ ዊዝድሮ ምግባር ወይ ኣባልነትካ ምሕዳግ ወይ ምስሓብ ብዝምልከት ድማ ኣብዚ ጠቂሱሎ ንሱ ድማ ብፅሑፍ ነቲ ቦርድ ብምሕባር ኣባልነቱ እቲ ሰብ ከቋርፅ ወይ ክሓድግ ከም ዝኽእል ይብለና ኣሎ ማለት እዩ ካልእ እንደገና እውን ንሪኦ ንኡስ አንቀጽ እንድሕር ተልዩ ብዛዕባ suspension of membership ናይ ሓደ ሰብ ወይ ናይ ሓደ ኣባል ናቱ ኣባልነት ሳስፐንድ ምግባር ወይ መሓዝ ዝብል ቦርድ ካን ሰስፐንድ ንሓደ ሰብ እቲ ቦርድ ናይ 6 ወርሒ ብዝተፈላለየ ምክንያት ማለት እዩ ብሓደ ስፔሲፊክ ዝኾነ ምክንያት እቲ ቦርድ ንሓደ ኣባል ንከባቢ 6 ወርሒ ገደብ ክገብረሉ ማዕቀብ ክገብረሉ ከም ዝኽእል ነቲ ናቱ ኣባልነት ከምኡ ስልጣን ከም ዘለዎ እቲ ቦርድ ከዓ ይነግር ኣሎ ብዛዕባ ምስጓግ ዝምልከት ድማ እቲ ኣባል ዘሎ በቲ ቦርድ ኣባልነቱ ክሕደግ ክስጎግ ይኽእል እዩ ነዚ ንምግባር ከዓ ብክልተ ሲሶ ምርጫ ናይቲ ቦርድ ድማ እቲ ቦርድ ከብል ይኽእል እዩ ክሰጎግ ይኽእል እዩ ማለት እዩ ኣብቲ 3.11 ንሪኦ ዘለና ባይንዲንግ ዲሲዥን ዝብል ዘሎ ቦርድ ንሓደ ኣባል ዝምልከት ንሓደ ኣባል ንኣባልነቱ ዝምልከት ውሳኔ ቦርድ ዝገብሮ ውሳኔ እቲ ናይ መወዳእታ ውሳኔ እዩ ማለት እዩ ኣብ መወዳእታ ድማ ብዛዕባ መሰልን ሓለፋታትን ብዝምልከት ድማ ዝኾነ ኣባል ነቲ ዘለዎ መሰል ይኹን ነቲ ዘለዎ ሓለፋታት ናብ ካልእ ሰባት ከመሓላልፎ ኣይክእልን እዩ ማዕቀቡ ድሕር እቲ ናቱ ኣባልነት እንድሕር ደኣ ማዕቀብ ተተገይሩሉ ወይ ድማ እንድሕር ደኣ እቲ ሰብ ኣባልነቱ እንተሓዲጉ ወይ እንተወፂኡ እቲ ናቱ መሰላት ይኹን እቲ ናቱ ሓለፋታት ካብቲ ኮሚኒቲ ዝረኽቦ እዚ ሙሉእ ጠጠው ይብል ናብ ካልእ ድማ ኣይሰጋገርን እዩ ማለት እዩ ትራባይ አንቀጽ ብዛዕባ ሓፈሻዊ ብዛዕባ ኣኼባ እዩ ዝዛረብ ዘሎ ናይ ኣባላት ኣኼባ ማለት እዩ እዚ ድማ ዓመታዊ ኣኼባ ኣብ ኩሉ ግዜ ክሳብ ሜይ 31 ዘሎ ወይ ድማ በቲ ቦርድ ዝወሰኖ መገዲ ድማ ዓመታዊ ኣኼባ ይግበር ዝብል እዩ
سبيشال ميتينج ወይ ድማ ፍሉይ ኣቃልቦ ዝደሊ ጉዳያት ንዝግበር ኣኼባ ድማ በቲ ፕሬዚደንት ወይ በቲ ቫይስ ፕሬዚደንት በቲ ኣመሓዳሪ ወይ ድማ በቲ ምክትል ኣመሓዳሪ ወይ ድማ upon petition by 10% of members ወይ ድማ ልዕሊ 10 ሚእታዊት ኣባላት ፔቲሽን ፈሪሞም ኣኼባ ዝፅውዕሉ ድማ ኣኼባ ክካየድ ይኽእል እዩ ማለት እዩ ብዛዕባ ሓበሬታ ናይ ኣኼባ ብዝምልከት ድማ ኩሉ ግዜ ኖቲስ is sent ካብ 7 ክሳብ 6 መዓልቲ ቅድሚ ኣኼባ ዘሎ ንኩሉ ኣባልን ንኩሉ ኣመሓዳርን ድማ ብዛዕባ እቲ ዝግበር ኣኼባ ይበፅሖ ማለት እዩ رابع عنقص نزي مثل حمشة عنقص دما بزعبا board of directors وين ايتم اما حادرتي تباهيلهم زلو لعلوت اكا بزعبهم زملكتي مالتيو متقدماي سلطان نايتي بوردي مالتي بس دما ت بورد وي دما تي لعلواي محدرا مالتي نخلو نايتي كوميونيتي وي نايتي اسوسيشن عمام وبزنس زعيئو delegations دما تي بورد وي دما تي وسانا اكل على اكل ناي محدرا زلو دما استوسن سلطان استوسنو اوفيسراتن استوسنو كوميتاتاتن دما استوسن سلطان كهب مسلالو ቁፅሪ ናይቲ ቦርድ ድማ ካብ 6 ክሳብ 9 ናይቶም ኣመሓደርቲ ኣካላት ካብ 6 ክሳብ 9 ክኸውን ይኽእል እዩ ቀፂሉ ዘሎ ንኡስ አንቀጽ ብዛዕባ ምርጫ ናይቶም ቦርድ ዝምልከት እዩ ንሱ ድማ እዞም ቦርድ እዚኦም ኩሉ ግዜ ኣብቲ ሓፈሻዊ ዓመታዊ ኣኼባ ወይ ኣብቲ ናይ ፍሉይ ናይ ኣኼባ ዝግበረሉ ግዜ እቶም ላዕለዎት ኣመሓደርቲ በቶም ኣባላት ናይቲ ኮሚኒቲ እዮም ዝምረፁ ንውሓት ናይቲ ተመሪፆም ዘገልግልሉ ግዜ ድማ ክሳብቲ ሳልሳይ ዓመታዊ ኣኼባ ክሳብ ዝግበር ዘሎ ግዜ ንኽመርፁ ንኽመርሑ ዝብል እዩ ክሳብ ሳልሳይ ዓመታዊ ኣኼባ ዘሎ ግዜ ንኽመርሑ ዝብል እዩ ስለዚ ዳይሬክተር ንምዃን ኣመሓዳሪ ንምዃን በቲ ብዛዕባ እቲ ኖሚኔሽን ዝምልከት ማለት እዩ ብኣባላት እዩ ዝምረፅ ማለት እዩ ካልእ ኣቐሚጥዎ ዘሎ እቲ ኣባል ናይዚ ኣመሓዳሪ ቦርድ ናይቲ ምሕደራ ኣካል ንምዃንሲ ዘድሊ ብቕዓት እዩ ንሱ ድማ ኣብዚ ገሊፅዎ ኣሎ ካብ 18 ታሕቲ እንተኮይኑ ኣይፍቀድን እዩ እንደገና ብትሕቲ ካልእ ሰብ ተፀጊዑ ዝነብር እንድሕር እንተኮይኑ ኣብቲ ናይ ምሕደራ ምረፅ ኣይክእልን እዩ እንደገና ድማ ናይ ኣእምሮ ፀገም ከም ዘለዎ ከም ዘይብሉ ወይ እውን ዝኾነ ምስ ኣእምሮ ምስ ጥዕና ናይ ኣእምሮ ጥዕና ዝተሓሓዝ ፀገም ዘይብሉ ክኸውን ከም ዘለዎ ዝተወሰነ ክስታይን ከምኡውን ባንክራፍት ዝኾነ ክኸውን ከም ዘይብሉ እዩ እቲ ድራፍት ወይ ድማ እቲ ተሓሲቡ ዘሎ ባይሎ ዝነግር ዘሎ ማለት እዩ ብተወሳኺ ንምፅዋዕ ኣኼባ ዝምልከት ድማ ኣብ መንጎ እቲ ቦርድ ዘሎ ማለት እዩ እቲ ኣኼባ በቲ ኣመሓዳሪ ላዕለዋይ ኣመሓዳሪ ወይ ድማ ምክትል ኣመሓዳሪ ወይ በቶም ብክልተ ዳይሬክተራት እቲ ኣኼባ ናይ ቦርድ ክፅዋዕ ይኽእል ማለት እዩ እንደገና ድማ ተወሳኺ ኣትሊስት
حموشة معلتي كان مع خيبة ثم أبالات نيت محدرة كحبرهم زلوميو زقلدز لقنا نتي نكورن نايدم توساني زمر قدما تي زبزح a majority of directors shall constitute a quorum for the transaction of business at any meeting of the board. ስለዚህ በቲ ብዝሒ ሰብ ድማ እቲ ተደልዩ ዘሎ ውሳኔ ድማ ይግበር ማለት እዩ እንደገና ከምቲ ክንብሎ ፀናሕና votes to govern ኣብ ትሕቲ ዝብል ዘሎ ድማ እቶም ቦርድ ወይ እቶም ማሕደርቲ ኣኼባ ዝገብርሉ ድማ ብብዝሒ ምርጫ ድማ ውሳኔ ይወሃብ ማለት እዩ ከምኡውን ኣኼባ ብቴሌፎን ክግበር ከም ዝኽእል እውን ሓበሬታ እወሃባሉ እንደገና ድማ ኩሎም ክዘራርብ ነቲ ሓሳብ ከብሉ ከለው ወይ ኣኼባ ክገብሩ ከለው ኩላቶም ዝተሰማምዑሉ ሓሳብ እንድሕር ኮይኑ ድማ ምርጫ ወይ እውን ቮት ምግባር ከም ዘየድሊ ይሕብራሉ እንደገና ድማ እቶም ኣባላት ናይቲ ኮሚኒቲ ድማ ብዝበዝሐ ምርጫ ድማ ድሕር ደኣ ነቲ ዳይሬክተር ሪሙቭ ክገብሮ ወይ ከኣልይዎ እንድሕር ተደልዮም ከዓ ከኣልይዎ ይኽእሉ እዮም ማለት እዩ ብዛዕባ ሪዛይን ምግባር ብዝምልከት ድማ እቲ ዘሎ ዳይሬክተር ነቲ ኦፊስ ብፅሑፍ ሓበሬታ ብምሕባር ኣብቲ ኦፊስ ናይቲ ኮሚኒቲ ካብኡ ሪዛይን ክገብር ይኽእል እዩ ማለት እዩ እቲ ሻድሻይ ዘሎ ዓንቀጽ ብዛዕባ ኣብቲ ሶሳይቲ ወይ ኣብቲ ማሕበረሰብ ኣብቲ ኮሚኒቲ ንዘለዉ ንዘመሓድርዎ ወይ ድማ ኣብኡ ንዝዓዩ ኦፊሰራት ብዝምልከት እዩ እቲ ሓበሬታ ወይ እቲ ድራፍት ዘሎ ማለት እዩ ኣብዚ እንታይ ይብል ኣሎ ከምቲ ኩላትና ንሪኦ ዘለና ብዙሕ እዩ እቲ ናቱ መብርሂ ወይ መግለፂ ሓፈሻዊ ሓሳባቱ ናቱ እየ ዝህብ ዘለኹ እንዳዘከርክኹም ማለት እዩ እቲ ቦርድ ምስተመርፀ እቲ ቦርድ በቲ ኣባላት ምስተመርፀ ማለት እዩ እቲ ቦርድ እቲኡ እቲ ኣመሓዳሪ ምክትል ኣመሓዳሪ ትሬዠረር ካልእ ኦፊሰራትን ገይሩ ዝሰርዕን ኣፖይንት ዝገብርን ዝመርፅን እቲ ቦርድ እዩ ማለት እዩ እቲ ቦርድ ድማ ሓደ ኦፊሰር ካብኡ ንኸውፅእ ካልእ ቦታ ድማ ንኽመልእ ድማ መሰል ኣለዎ ማለት እዩ እቲ ፕሬዚደንት እቲ ኣመሓዳሪ ኣኼባታት ክመርሕ እቲ ምክትል ኣመሓዳሪ ድማ ነቲ ኣመሓዳሪ ይተሓጋገዞ እንደገና ድማ ሪኮርድ ወይ ድማ ሪፖርታት ይሕዝ ማለት እዩ እቲ ትሬዠረር ተባሂሉ ዘሎ ድማ ንገንዘብን ጉዳይ ገንዘብን ብዝምልከት ንኸመሓድር ዝብል እዩ ማለት እዩ ኦኬ ብዛዕባ እቲ ንሕጊ ዝምልከት ናይቶም ዳይሬክተራት ናይቶም ኣብቲ ዕዮ ናይቲ ኮሚቴ ዝሰርሑ ኦፊሰራት ብዝምልከት ድማ እቲ ኣሶሲዬሽን ወይ ድማ እቲ ኮሚኒቲ ኩሉ ግዜ ነዞም ኣመሓደርትን ኦፊሰራትን ብሕጊ ንዝምልከት ወይ ሕጋዊ ኣብ ዝኾኑ ነገራት ድማ ብሕጊ ፕሮቴክት ይገብሮም ወይ ይከላኸለሎም ወይ ይዕቅቦም ማለት እዩ ነዚ እዩ እቲ ዓንቀጽ ሸውዓይ ዓንቀጽ ዘብርህ ዘሎ እቲ ሻምናይ ዓንቀጽ ክንሪኦ ከለና ድማ ብዛዕባ እቲ ናይ ፀብፃብ ዓመትን ምስ ጉዳይ ገንዘብ ዝተሓሕዝን እዩ ኣብቲ ቀዳማይ ንኡስ ዓንቀጽ እንሪኦ ዓመት ትውዳኣላ ዝፍቀደሉ ማለት ዓመት ካብ መዓስ ክሳብ መዓስ እያ ትቁፀር ትፍቀድ ኣብቲ ኮሚኒቲ ብዝምልከት እቲ ቦርድ
وساني يخون مالتيو بزعبا نتي جنزب أبتي كوميونيتي زلو دما أبي بنك يخون نزبل دما كون نسول تي بورد وساني يخون بزعبا مصداق ناي فاينانس نجنزب بزملكت ابروف زغبر زصدق اكال زبل دما اتليست كلتا سوات كابتا بورد زلو كفرمولو ኣለዎ ክተደቕ እንድሕር ኮይኑ ዝኾነ ትራንዛክሽን ዲ ዝኾነ ዝወፅእ ዝኣቱ ገንዘብ በቲ ክስታይ ክፍረም ክኽእል ኣለዎ አንለስ እቲ ቦርድ ካልእ ውሳኔ ክሳብ ዘይወሰነ ማለት እዩ ካልእ ብዛዕባ ምልቃሕ ዝብል እዩ borrowing powers እቲ association ወይ እቲ community በቲ ናይቲ ቦርድ ነቲ ላዕለዋይ ምሕደራ ፍቓድን ዘፅድቆ መገዲ ገንዘብ ክልቃሕ ይኽእል ማለት እዩ ወይ ድማ ብተመሳሳሊ ዲበንቸርስ ዝምልከት ድማ ስፔሻል ዝኾነ ዝፀደቐ ወይ ድማ ፍቓድ ተዋሂብዎ ካብቲ ቦርድ ከዓ ዲበንቸርስ ክወስድ ልቃሕ ከብል ክትኽእል ማለት እዩ እቲ ኮሚኒቲ ኣብ ዝዕፀወሉ ግዜ ኮሚኒቲ ኣብ ዝወድቀሉ ግዜ ኮሚኒቲ ትግብኡ ገይሩ እንድሕር ተዘይሩ ኣብ ዝዕፀወሉ ፎር ኢንስታንስ ክዕፆ ከሎሲ እቲ ኮሚኒቲ ዘለዎ ንብረት ዘለዎ ኣሰት ዘለዎ ኩሉ ንብረቱ ንኻልእ ከምኡ ዝበለ ናን ፕሮፊት ዝኾነ መክሰብ ዘይብሉ ኦርጋናይዜሽን ንዕኡ ከም ዝወሃብ ብተወሳኺ ድማ ኣባላት ብምዃኖም ካብዚ ኮሚኒቲ ዝገብርዎ ኣታዊ ወላ ሓንቲ ከምዘየለ ነቶም ኣባላት ዝምልከት ወላ ሓንቲ ኣባል ብምዃንካ ካብዚ እትረኽቦ ኣታዊ ከምዘየለ እዩ ዘብርህ ዘሎ ካልእ ንኡስ ኣንቀጽ ድማ ብዛዕባ እቲ ፋይናንሻል ሪኮርድስ ፋይናንሳዊ ሪኮርድ ዝግበርሲ ንሱ ዓመታዊ ኦዲት ከም ዝኸውን ዓመታዊ ድማ ከም ዝረአ ኣታውን ወፃእን እንታይ ይመስል ተባሂሉ ኦዲት ከም ዝግበር ገሊጹ ኣሎ እቲ ናይ መወዳእታ ኣንቀጽና ድማ ብዛዕባ ካልእ ነገራት ዝምልከት እዩ ብዛዕባ ኣብ ኣኼባታት ዝግበር ሪኮርድታት ድዩ እቲ ማሲ እቲ ሪፖርት መሓዙ ብዛዕባ ዶክመንት ዝምልከት ብዛዕባ ሪሙነሬሽን እቲ ናብቲ ኮሚኒቲ ንዝዓዩ ድዩ ንዝሰርሑ ኣካላት ዝኽፈል ክፍሊት ቦርድ ክሳብ ዘይወሰኖን ቦርድ ክሳብ ዘየፅድቆን ዝኾነ ዓይነት ክፍሊት ከም ዘይግበር ናይቲ ኮሚኒቲ ናብቲ ሜምበርስ ስደት ዝድለ ሓበሬታ ድማ ብኢሜይል ብሜይል ወይ ድማ ብኣካል እዞም ሰለስተ መገድታት ወይ ብፖስታ ወይ ብኢሜይል ወይ ድማ ብኣካል ሓበሬታ ከም ዝወሃብ እንደገና ንኣሽቱ ፀገማት ስለ ዘጋጠሙ ወይ ድማ ኣብ ሓበሬታ ክኸውን ይኽእል ኣብ ዝተፈላለየ ነገራት ብሰንኪ ስሞል ሚስቴክስ ወይ ንኣሽቱ ፀገማት እቲ ቦርድ ውሳኔታት ጠጠው ከም ዘየብል ውሳኔኡ ከም ዝቕፅል ዝሕብር እዩ ቀፂሉ ዘሎ ድማ ብዛዕባ እቲ amendments to and repeal of bylaws ወይ ኣብቲ ዘሎ ዝፀድቕ ሕጊ ማለት እዩ ኣብኡ እቲ ቦርድ ስፔሻል ሪዞሉሽን ተረዳዲኡ ምስቲ መንበርስ ከምዚ ሕጂ ዘሎ ማለት እዩ ኣኼባ ገይሩ ነቲ ሕጊ ክውሰኸሉ ዘለዎ ነገር ወይ ክውስኸሉ ወይ ድማ ሕጊ ክቕይር መሰል ኣለዎ ማለት እዩ ሓፈሻዊ ነዚ ዝመስል
كم زغبلكم ዝፀናሕኩ እዚ ክህቦ ዝፀናሕኩ ሓፂር መብርሂ እቲ ሕጊ ሓደ ብሓደ እቲ ዓንቀፁ ምስ መግለፂኡን መብርሂኡን ኣይኮንኩን ዝህብ ዘለኹ ወይታ እዚ ከምዚ ክንበሃሎ ዝፀናሕና ማለት እዩ መብርሂ ናይቲ ሕጊ ወይ መብርሂ ናይቲ ብምሉእ ተፃሒፉ ዘሎ ይኮንኩን ክህብ ፀኒሐ እንታይ ደኣ ሓፈሻዊ ቪው ንክህልወና ኣብቲ ኣኼባ ኣብቲ ዕለት 17 ተገይሩ ዘሎ ኣኼባ ኩሉ ኣባል ክመፅእ ከሎሲ ብዛዕባ ተሰይድሉ ዘሎስ እንታይ ምዃኑ ሓፈሻዊ መረዳእታ ክህብ ኣብቲ መዓልቲ ድማ በቶም ቦርድ በቶም ነዚ ድራፍት ሒዞም ኢልኩም ዝቐርቡ ዘለዉ ኣመሓደርቲ ናይዚ ኮሚኒቲ ድማ ግቡእ መግለፂ ክወሃቦ እዩ እንደገና እቶም ሓሳቦም ክህቡ ዝደልዩ ኣባላት እዚ ከም ዝተዝኾነ ይሓይሽ እዚ ከም ዝተኾነ ይሓይሽ ብምባል ድማ ምስቲ ዘሎ ቦርድ ተዘራሪቡ ምስ ኣፅደቆ ናይ መወዳእታ እቲ ዝፀደቐ ድማ ኩሉ ተኣባል እቲ ዝመሓደረሉ ሕጊ ክፈልጦን ክርድኦን ስለ ዘለዎ ንሱ እቲ ሓበሬታ እቲ ብዝምችኦ ንዕኡ ብዝርድኦ ቋንቋ ክግበር እዩ ዘሎ እቲ ውሳኔ ማለት እዩ ኣብቲ ናይ ዕለት 17 ዘሎ ኣኼባ ተረኺብኩም ነቲ ክፀድቕ ዘለዎ ተባሂሉ ከም ሓሳብ ቀሪቡ ዘሎ ድራፍት ዝኾነ መመሓደሪ ሕጊ ናይቲ ኮሚኒቲ ንዕኡ ኣብ ምፅባቁ ነቲ ካልእ ኣብ ቀዲምና ጠቂስናዮ ዝፀናሕና ኣጀንዳታት ድማ ንዕኡ ንምዝርራብን ኣብ ኣኼባ ምስታፍ ድማ መሰል ናይ ኩሉ ኣባል ስለ ዝኾነ ኣብዚ ኣኼባ እዚ ክትሳተፉ ኩላትኩም ብስም እቲ ኮሚኒቲ ምሕፀነኩም ማለት እዩ ምሳኹም ዝፀናሕኩ ዮናሴ ኣብ ካልእ መዓልቲ ብካልእ መደብ ክሳብ ንራኸብ ንኩላትኩም ሰላም ምንየልኩም ብሩህ ግና